ስለዚ እግዚኣብሄር ባዕሉ ትእምርቲ ኽህበኩም እዩ፣ እንሆ ድንግል ክትጠንስ፣ ወዲ ኸኣ ክትወልድ እያ፣ ስሙውን ኣማኑኤል ክትሰምዮ እያ። ሕፃን ተወሊዱልና፣ ወዲ ተዋሂቡና እዩ እሞ፣ እቲ ግዝኣት ከኣ ኣብ መንኩቡ እዩ። ስሙውን ግሩም መካር፣ ብርቱዕ ኣምላኽ፣ ኣቦ ዘለኣለም፣ መስፍን ሰላም ክስመ እዩ። ንሱ ሓጎስን ተድላን ኪኾነልካ እዩ፣ ብልደቱ ኸኣ ብዙሓት ኪሕጎሱ እዮም። ግናኸ ኣቲ ኣብ ማእከል ኣሽሓት ይሁዳ ዝነኣስኪ ቤትልሔም ኤፍራታ፣ እቲ ምውጻእ ካብ ጥንቲ ካብ ዘለኣለም ዝኾነ ኣብ እስራኤል ገዛኢ ዝኸውን ካባኺ ክወጸለይ እዩ። እንሆ ድንግል ክትጠንስ፣ ወዲ እውን ክትወልድ እያ፣ ስሙ ኸኣ ኣማኑኤል ክብልዎ እዮም። ትርጉሙ ኣምላኽ ምሳና እዩ። እቲ መልኣኽ ከኣ በላ፣ ማርያም፣ ኣብ ቅድሚ ኣምላኽ ጸጋ ረኺብኪ ኢኺ እሞ ኣይትፍርሂ። እንሆ ክትጠንሲ፣ ወዲ እውን ክትወልዲ፣ ስሙ ኸኣ የሱስ ክትሰምይዮ ኢኺ። እቲ መልኣኽ ከኣ መሊሱ፣ መንፈስ ቅዱስ ኪወርደኪ፣ ሓይሊ ልዑል እውን ከጽልለኪ እዩ። ስለዚ ኸኣ እቲ ዝውለድ ቅዱስ ወዲ ኣምላኽ ኪበሃል እዩ። በኹሪ ወዳ ወለደት፣ ብዓለባ እውን ጠቕለለቶ። ኣብቲ ማሕደር ኣጋይሽ ስፍራ ስለ ዘይነበሮም ድማ ኣብ መብልዕ ማል ኣደቀሰቶ። እቲ መልኣኽ ድማ፣ እንሆ ሎሚ መድሓኒ ኣብ ዓዲ ዳዊት ተወሊዱልኩም ስለ ዘሎ፣ ንሱ ኸኣ ክርስቶስ ጐይታ እዩ። ንኹሉ ህዝቢ ዝኸውን ዓብዪ ሓጎስ ኣበስረኩም ኣለኹ እሞ ኣይትፍርሁ። ምልክት ድማ እዚ ይኹንኩም፣ ኣብ መብልዕ ማል ብዓለባ እተጠቕለለ ሕፃን ደቂሱ ክትረኽቡ ኢኹም በሎም። ብዙሓት ሰራዊት ሰማይ ድማ ብድንገት ምስቲ መልኣኽ ተጸንቢሮም፣ ክብሪ ንኣምላኽ ኣብ ላዕሊ፣ ሰላም ከኣ ኣብ ምድሪ፣ ኣብ መንጎ እቶም ስምረት ኣምላኽ ዘለዎም ሰባት እናበሉ ንኣምላኽ ኣመስገኑ። የሱስ ብዘበን ንጉስ ሄሮዶስ ኣብ ቤትልሔም ናይ ይሁዳ ምስ ተወልደ፣ እንሆ ሰብ ጥበብ፣ እቲ እተወልደ ንጉስ ኣይሁድ ኣበይ ኣሎ? ኮኸቡ ኣብ ምብራቕ ርኢና እሞ ክንሰግደሉ መጺእና እናበሉ ካብ ምብራቕ ናብ የሩሳሌም መጹ። ነቲ ኮኸብ ምስ ረኣይዎ ኣዝዮም ብዙሕ ሓጎስ ተሓጎሱ። ቀልጢፎም ከኣ ኸዱ፣ ንማርያምን ንዮሴፍን ነቲ ሕፃን ከኣ ኣብ መብልዕ ማል ደቂሱን ረኸቡ። ናብ ቤት ኣትዮም ነቲ ሕፃን ምስ ማርያም ኣዲኡ ረኣይዎ፣ ፍግም ኢሎም ድማ ሰገዱሉ። ሳጽኖም ከፊቶም ከኣ ወርቅን ዕጣንን ከርበን ገጸ በረኸት ሃብዎ። ኣምላኽ በቲ ሓደ ወዱ ዝኣመነ ኩሉ ናይ ዘለኣለም ህይወት ምእንቲ ክረክብ እምበር ከይጠፍእሲ፣ ንወዱ በጃ ክሳዕ ዝህብ ክሳዕ ክንድዚ ንዓለም ኣፍቀራ።